ሰላም ህፃናት፣ ከመይ ሓዲርኩም? ከመይ ውዒልኩም? ከመይ ኣምሲኹም? እዚኣ ቻነልና እስኻትኩም ክትፈልጡ፣ ክትዓብዩ፣ ክትብልፅጉ፣ ኣብ ህይወት ሓያላት፣ ዕዉታት፣ ብሉፃት ሰባት ክትኮኑ ዘዳለናልኩም ኦንላይን ቤት ትምህርቲ ዋልታ ትበሃል። ቤት ትምህርቲ እንታይ? ቤት ትምህርቲ ዋልታ ትበሃል። ንፍዓት። ሕጂ እስኻትኩም፣ እስኺ፣ እስኻ ብጣዕሚ ዓበይቲ ሰባት ስለ ዝኾንኩም ከም ዓበይቲ እየ ክዛረበኩም። ሓራይ ዶ? ሓራይ። መጀመርያ ስለምንታይ እዛ ቤት ትምህርትኩም ቤት ትምህርቲ ዋልታ ሰሚናያ ክትፈልጡ ትደልዩ? ክትፈልጡ ትደልዩ? ሓራይ። በሉ ቅርብ ቅርብ በሉ ከይትሓልፈኩም። ቀሪብኩም? ሓራይ። ሓራይ ህፃናት፣ ስለምንታይ ቤት ትምህርትኩም ቤት ትምህርቲ ዋልታ ሰሚናያ ክትፈልጡ ደሊኹም ኣለኹም ሓቀይ? ሓራይ። ቤት ትምህርትኩም ቤት ትምህርቲ ዋልታ ዝሰመናሉ ምኽንያት፣ ምኽንያቱ እስኻትኩም ዋልታ ነብስኹም፣ ዋልታ የሕዋትኩም፣ ዋልታ ናይ ስድራኹም፣ ብዓቢኡ ከዓኒ ዋልታ ናይ ሕብረተሰብኩምን ሃገርኩምን ስለ ዝኾንኩም ማለት እዩ። ሓራይ ህፃናት፣ ሕጂ ከዓኒ ደድሕረይ ክትደግሙ ኢኹም። ሓራይ፣ ደድሕረይ ዘዝበልክዎ ክትደግሙ ኢኹም። ሓራይ፣ ሓራይ። ተዳሊና? የይ! ተዳሊና! የይ! ተዳሊና! ሓራይ፣ ንዕና ይብሉ። ንሕና ዋልታ ናይ ነብስና ኢና። ንሕና ዋልታ ናይ ነብስና ኢና። ንሕና ዋልታ ናይ የሕዋትና ኢና። ንሕና ዋልታ ናይ የሕዋትና ኢና። ንሕና ዋልታ ናይ ስድራና ኢና። ንሕና ዋልታ ናይ ስድራና ኢና። ንሕና ዋልታ ናይ ሕብረተሰብናን ሃገርናን ኢና። ንሕና ዋልታ ናይ ሕብረተሰብናን ናይ ሃገርናን ኢና። ንፉዓት፣ ንፉዓት፣